نسوني إسرات الريز تدالو على توزينات تزلكم متسلخو بقدامنت أرأس زينا ترامب بقداميتي معلت سميت نزي حقاوين سدتنياتات كأسر كجمريو مقراز توخسيك أزاجو تتحيزم زتصنحو كفتحو جميروم دوب سودانا بالعلو سودانويان متقعتي زايدون ساعتات اتوتون تأويجو لوخ إرترا أب أخيبا كوميتي مسلات هتصانات مدرس ميعو زي خبركم تهاتلتي ازن كالن زدسس مدباتي زلكم متسلخو كساب مودات امساي كتصنو اندحتتكو ابزا چانال دما ناي وترو تخاتلتي نختكونو سبسكرايب لايك ببغوار ناي دول ملكت كتوقو بخبر يعدمكم ترامب بقداميتي معالت سيمتن زي حقاويان سدتنياتات كأسر كجمريو نمكتتال دوبات أمريكا حلافنت زي توابو توم هومان بالعلي زي حقاوان سدتنياتات عابي زي متخام زقبر قال آتيو يركب اتاب من محدار بريزيدنت دونالد ترامب حلافنت تسكيمو زلو تكال اب أمريكا بزي فقار زنبرو سدتنياتات نمأسارن نمس واغون وفرتات كجمر مخانو منጭታት ገሊጾም ይርከቡ ይኹን በረት በሐላዋዶ ብዝ ተገልጸ ስርሒታት አበይን ማዕሰን ከጅምር ከም ዝኽእል ንጹር አይኮነን አቀዲሙም ዝወጹ ጸብጻባት ከም ዘመልክቶ ካብ ሶሉስ ጀሚሩ ተፈላም ምጥራስ አብታብ ብዝሕ ስደተኛታት ዝነብሩላ ከተማ ቺካጎ ከጅምር ሙኻንዩ ዝግለጽ ዘሎም ሆማንገን በሰመት ነጋጅታ ዋሽንግተን ፖስት አብዛው ቃል በዛዕባት ምጥራዝ ጅምርሉ ሐበሪታ ስለዚ ዘረቆ መምህዳር ትራምፕ ዳግማይ ይሐስበሉ ከምዘሉ ሐቢሩም ትራምፕ በታሪክ አሜሪካ ተዛዕበ መደብ ምስጓ ከተግብር ሙኻኑ ቃል አትዩ ይርከብ ሆማንድማ በከም ዛይነት ዘመተ ገበረኛታት አባላት ጉጅለ ገበንን ቀዳምነት ከም ዝውሃቦም ገሊጹ ይርከብ ነሱ ነጋጅታ ፖስት አብዛው ሐበሪታ ዓላማታት ምጥራዛ መምህዳር ቺካጎ ጥራይ ዘይኮነ አብዝ ሰፍሕ ቦታ ከካይድ ሙኻኑ ገሊጹም አይሲ ካብ ቀዳማይ ማልታት ሒዙ ስጋት ድህነት ህዝብን ስጋት ሀገራው ድህነትን ዝብሉ ሰባት መሳር ከጅመሪው ቅድመ ሕጂ በዝወጽ መምርሒ መምህዳር ከይተደረትና አብ መላ ሀገር ንዝርከቡ ዘይ ሕጋውያን ሰባት ከን አስሪና ስለምንታይ ቺካጎ በፍላይ ተጠቂሳ ግን አይንፈልጥን ኢሉም አብሶምን ምስ ፎክስ ኒውስ አብ ዝገብሮ ቃል መሕተት ድማ አብ መላ ሀገር ዓቢ ወፍሪካ ምዝካይር ቃል አትዩ ይርከብ ቅድመ ሕጂ ቺካጎ ነቲ ጃምላዊ ምስጓግ ግራውንድ ዜሮ መበገሲት ክትሆን ምዃና ገሊጹ ነይሩም ሆማና መወዳታ ሰሙን አብ ፎክስ ኒውስ ብዛዕባት ምስጓግ ዘመተ ዘይኮነስ ዓላማ ዝገበርናይ ምትግባር ስርሒታት ክኸውን ክብሉ ገሊጹም ነቲ ጻዕርታት ካጽብቕ ውጥን ክብል ገሊጹ ይርከብ አኽበርቲ ኢሚግሬሽን ጉምሩክን ነመን ከም ዝደልዩን ዳርጋ አበይ ከም ዝረኽቦምን ብልክዕ ክፈልጥዮም ይብል ሆማን ንሷብ ቀዳማይ ሰሙን ፕሬዝዳንት ትራምፕ ናይ ምስጓግ በረራታት ከጅምር ተጽቢት ከም ዘለውን ካብ ማሕበር ሲቪላዊ ሓርነት አሜሪካ ዝኣመሰሉ ትካላት ናይ ምስጓግ ጻዕርታት መዓልታዊ ሓበሬታ ክቐርብ ተጽቢት ከም ዘለውን ገሊጹም ክንከሰስ ምዃንና ርግጸኛ ግን ከኣ ክንገብሮ ኢና ክብል ገሊጹም ሪፖብሊካዊ ትራምፕ ኣብቲ ቀዳማይ እብረ ፕሬዝዳንታዊ ስልጣኑ ኣብ 2017 በጃምላ ክጥርዝ ቃላት ነይሩ ይኹን እምበር መወዳታ ስታት ፍርቂ ናይ ዲሞክራት ፕሬዝዳንት ባራክ ኦባማ ኣብተን ቀዳሞት 4 ዓመታት ካብ ዝገበሩ ቁጽሪ ፍርቂ ዝኾኑ ስደተኛታት ሰጊጉ ኣብ ኒውዮርክ ታይምስ ኤፕሶንስ በሰንበታ ዝተሓተመ ሕታም ዳሳስ 55 ሚታዊት አሜሪካውያን በኸምዝ ዓይነት ጃምላዊ ምስጓግ ወይ ብትሪ ወይ በመጠኑ ከም ዝድግፉ አረጋግጸሎም ትካላ خبرت ሕጊ ኢሚግሬሽን ጉምሩክን ወትሮ ዘይ ሕጋውያን ስደተኛታት ይሰጉጉም ይኹን በረተሎሚ ድሕሪ በዓለ ስሜት ትራምፕ ዝጅምር ስርሒት ነተን ምስ ሰብ ስልጣን ኢሚግሬሽን ፌደራል ምትሕባር ዝድርታ መዕቆቢ ዝበሃላ ከተማታት ኢላማ ክገብር ከም ዝኽእል ተጽቢት ከም ዝግበር ነቲ ውጥን ዘፈልጡ ክልተ ምንጭታት ነሲቢኤስ ገሊጾም ይርከቡ ኣብ ከባቢ ቺካጎ ዝርከቡ ሰብ ስልጣን አይሲ ኣብ ቀረባ ዋና ኣብ ዋሽንግተን ዲሲ ዝርከቡ ሓለፍቲ ትካል ከይሓብሩ ኣብዝ ሰሙን ከይር ተሓሲቡ ዘሎ ፍርታት ከጽምበሩ ከም ዝሓተቱ ሲቢኤስ ኒውስ ገሊጾም ኒውዮርክ ሎስ አንጀለስ ዴንቨርን ማያሚን በቲ ዘመተ ኢላማ ከም ዝኾና ዎል ስትሪት ጆርናል ነቲ ውጥን ዝፈልጡ ሰሙም ዘይተቀሰ ምንጭታት በመጥቃስ ጸብጽዩ ይርከብ ገለ ጸብጻባት ትራምፕ ነተን ውጥን ማሰርቲ ዝዕንቅፉ አብያተ ክርስቲያናት ኮነ ነተን ነዊሕ ዋን ዝጸንሐ ፖሊሲ ኢሚግሬሽን ከወግዱ ምዃኑ ይሕብር ኣብ ትሕቲ ፕሬዝዳንት ዲሞክራት ጆ ባይደን ዝነበረ ሕግታት በሓፈሻ አይሲኢ ንማሰርቲ ኽብርቲ ግብረኛታት ዝኾኑ ኣብ ቀረባ ዋን ዶብ ዝሰገር ወይ ንሃገራዊ ሓድነት ዘስዕቡ ዘይ ሕጋውያን ስደተኛታት ቀዳምነት ክብ ከም ዘለውዩ ዘረድእ ጉጅለ ትራምፕ በገበን ዝፈጸሙ ስደተኛታት ከጅምር ምዃኑ ምልክት ክብን ከሎ ኩሎም ዘይ ሕጋውያን ስደተኛታት እንተላይ እቶም ኣብ አሜሪካን ነዊሕ ዓመታት ዝነበሩን ዝሰርሑን ገበናዊ ታሪክ ዘይብሎምን ናይ መሳርን ምስጓ
ምፍግፋጉን ተኽእሎም ዝለዓለ ከም ዝኸውን ይገልጹም መብዛሕትኡ ግዜ ሰነዳት ዘይብሎም ስደተኛታት ኣብ ዝቑጸሩሉ ቦታታት ህንጸት ዝካየድ ዘመታ ኢሚግሬሽኑን ዳግማይ ክጅምር ትጽቢት ይግበር እዚ ድማ ብመንግስቲ ባይነን ተዋሪጹ ከም ዝነበረ CBS ሓቢሩ ይኹን እምበር እቲ ስርሒት ንሰብ ስልጣን ጸገማት ከስዕብ ይኽእል እዩ እሱራት ንመሓዙን ናይ መጽንሒ ኣብያተ ማእሰርቲ የድልዩ ኣብ ተመሳሳሊ እዋን ኣብ ዝሓለፈ ዓመት ኣብ ጆርጂያ ብሓደ ቅድሚ ሕጂ ብስርቂ ድኳን ዝተኣሰረ ዘይሕጋዊ ቬንዙዌላዊ ስደተኛ ዝተቐተለ ተማሃራይ ዝተሰመየላ ካሪን ሪሌት ኣክት ዝብል ሕጊ ኣብ ዝመጽእ ሰሙን ብኮንግረስ ክጸድቕ ትጽቢት ይግበረሉ እቲ ዝቐረበ ሕጊ መንግስቲ ፌደራል ኣብ ኣሜሪካ ብዘይሕጋዊ መንገዲ ዝነብሩ ገበናዊ ንጥፈታት ዝጠርጠሩ ስደተኛታት ክእሰር ዝጠልብን ኮላዩ ምቁራጽ ተኹሲ ቃዛ ጆ ተታሒዞም ዝጸንሑ ክፍትሑ ጀሚሮም بربع عاب منغو إسرائيل حماس زتبتع سمة كراس تخصي كابلو مجميرو تكبارا وكخون جميرو يركب إسرائيل سلسة جوز تتحزان عصر تحمشتع وارح بحماس بكازات تحيزن زنبرا نام مريت إسرائيل تامليسن كامزل لو أجليسام حماس تنجوز تتحزا سبات تخصي دوم بالدهر مجمارو دهر ساعات بقيح مسكلا بلنا بسراوت إسرائيل كحالفا خامز جابرة تجليتم أزنوا الكسبات قال سلاسان حدن عمت دورونشتاين بيرينشن قال إسرائيل حموشن عمت بريطاناويت إسرائيلاويت إيميلي داميرا قال إسرائيل 4 عمت رومي قونن مخانن ترجعيتلهم قلنا حيال سرحتنيا تقيح مسكل فلسطينيين إسرائيل نمسار نابتي أب ويست بانك أب زركب كسر بيت ماصر تخاطو جميرهم يركبهم لومي إسرائيل أسرات كوابعت ماصرتي أو كوتو تثبيتي جبر زد ما بتنز تفتح سلسة جوز تتحز إسرائيلوان زجبر زلوه ملوات إسرائيل حماس بنص كف زد تفتح جوه 3 فلسطينيين إسرائيل كبيت ماصرت إسرائيل كيف تحم خانم حابيرو يركب منستر قدات وتعجب ستمالاب كدايم مدرخ توصي دوم بال شنشم مونتميتن 9 فلسطينيين إسرائيل كيف تحم خانم بحماس تتحزوا 3 سلسة إسرائيلوان جوهات كمل سو خانم جالسون يريم حلو في مناوي منستري هاجرا ودحنت إيتامور بين جيفير نتسمع مقراص تخص بمقام كاب سلطانو كام زورد أفليتيم بين جيفير مسيوت شاك واصل عارفن ميشيل إليهون بمخان لهم نجو سلطانو كام زلكو زجلس دبدبه أتيوم علوم بين جيفير كابنا وحيوانات حيزونة تسمع مقراص تخصي خقام زنها خوينو إسرائيل أبقى زانتار حماس تجبرو وتدرو سرعت كتكتسلو زدفيم بين جيفير كاب سلطانو كام زلغه نتانيهو بزل آخر صحف نتي منجسين مودا كم زي سرح كوان تجلسه نتسمع مقراص تخصجن مولو عاوت نشبره خبل جليت ويركب نتانيهو بوجنو أبز حلفوا عسر تحمش أوارح وتدرو سرحتات إسرائيل نقتلت مرح حماس يحيى سينوار حوش عوت أيوة كم زعم يجليتهم ملكنا يماكلاي مبراك أيورنايو دحريم بالو أبزق زيزي حماس مولو بمولو بينو كم زي ترف جليتو دبوب السودان بالعلو السوداناويان متقعتي زايدون ساعات اتوتو تأويجون بريزيدنت دوب السودان سالفا كير كيرا بالعلي بالسوداناويان زوننو تكالاتن ابايتن دحر استفتصم متقعتي زيغاتاتو كهادون حق تحيسوم ايده ونناو سقم تخيوس نصويعم أب جوان أويلن مسحلفتيس التتاب زي تخيل جون صام فتات 3 7 كموتن كلو شوعات تلما كامز أصول بوليس حبيرم وتم استغاثوا 7 زيجنتهم جنا أي تجلت انزلهم أبتاب سمينو معرب تركب كتما أويل 3 أبايتنا السودانويان بحوي كامز تقاصلوا بوليس يجلس نتستخصت وطراب تحت غوصر نمتاو بعربي كاب وجحتها كسب صحي 4 ساعات توتو كامز تأوجون تجلسهم انسبكتور جنرال أبراهام مانويات بيتر نبرت حزب نقل سبات نمكل خال كابن وكسا مشتاب تقولناتات موتا كام زي فكر جليسهم كلاوال بوليس بوغنو أبجوان 45 سوداناويان نقالو كام كام زد حانون عم مدبر بوليس كلالا يركبو خام زلون جليسهم دوب سودان نويح عمتات دحريز وسد عتك أو كالسيا أب 15 حالن كاب سودان تنتسيله لولاويت هاجر كوينام أب زغرباوان كاب سنكي أب هاجروم زلو قتشت بركز بلو سوداناويان أب دوب سودان آتسيلهم يركبو لوخ إرتراب أخيبا كوميتي مسألة هتسانات مدرس ميعو
لوخ منجست إيرترا ب14 ጥርያ በጄኔቫ አብዝ ተቃናዕ መበል 98 አኺባ ኮሚቴ መሰላት ህፃናት ውድብ ሕብራት ሃገራት ንመርገጽ ኤርትራን ኣብዚ መዳይዚ ተመዝጊቡ ዘሎ ገስጋስን ዘነጽር መደረስሚዑም እትሉኽ ኣብ መደሩ ምኽባርን ምምዕባልን መሰላት ህፃናት ኣብ ኤርትራ እምነ ኹርናዕ ፖለቲካዊ መርሓን እምነታን ከም ዝኾነ ነዚ ዘገልግል ዘየሻሙ ሕጊ ድማ ከም ዘሎ ብምጥቃስ ሕግታት ኤርትራ ኩሉ ዓይነት ኣድልዎ ከም ዘይክልክል ዝኾነ ዜጋ ዕድምኡ መበቆሎ ወይ ከዓ ካልእ ጫሪዳታት በዘየገድስ ኩሉ ዓይነት ሓርነታት ውሕስነት ክረክብ መሰል ከም ዘሎ ኣብ ልዕሊ ደቂ ኣንስትዮን ቆልዑን ሓሳይ ሳዕቤናት ዘለዎ ልምድታት ንምውጋድ ድማ ብዕቱብ ከም ዝሰርሕ ኣነፂሩ ኣብ ርእሰቲ ብደረጃ ሃገር ዝነጥፍ ኮሚቴ መሰላት ቆልዑን ደቂ ኣንስትዮን 6 ብደረጃ ዞባ 67 ብደረጃ ንኡስ ዞባ 701 ድማ ብደረጃ ምምሕዳራት ከባቢ ዝነጥፉ ኮሚቴታት ቆይመን ኣተባባዕ ስራሕ ይዓማ ከም ዘለዋ ተቐይሱ ንቓት ሕብረተሰብ ንምብራኽን ኣገዳስነት ምኽባር መሰላትን ቆልዑን ደቂ ኣንስትዮን ንምስራፅን ብመልክዕ ሰሚናራት ዓውድታት ዘተን ማዕከናት ዜናን ጻዕሪ ከም ዝካየድ ብምሕባር ኣብ 2024 ጥራይ ልዕሊ 50 ሚታዊት ደቂ ኣንስትዮ ዝርከቦ ማስታት 317,000 ሰባት ዝተሳተፉ ሰሚናራት ከም ዝተኻየደ ብርሂቡ መሰላት ድሕነት ውሕስነት ከምኡን ምዕሩይ ተጠቃምነት ጸጋታትን ዕድላትን ምስ ስንክልና ዝነብሩ ቆልዑን ህፃናትን ምርጋጹን ብኣነባበርቲ ዓድታት ማሕበራት ደቂ ኣንስትዮ መንእስያትን ተማሃሮን ዝቆማው ኮሚቴታት ኣብ ኩለን ንኡሳን ዞባታት ተመስሪተን ዝምስገን ስራሕ ይዓማ ከም ዘለዋ ገሊጹም ሎኽ ኤርትራ ብመወዳእታ ኤርትራ ብመዳይ ጥዕናን ትምህርትን ህፃናት ብዝገበረቶ ገዚፍ ወፍሪ ሸፈነ ክታበት 95 ሚታዊት ከም ዝበጽሐ ኣብ ምግታዕ መልከፍቲ HIV ኤድስን ዓሶን ከምኡን ሕርሲ ኣብ ትካላት ጥዕና ዓቢ ዓወታት ከም ዘመዝገበ ኣብ ቀዳማይ መዳይ ትምህርቲ ድማ ተሳታፍነት ኣብ መባእታ ደረጃ 82 ሚታዊት ከም ዝበጽሐ ብደረጃ ሃገሩን መጠን ምጥፋእ መሃይምነት ኣብ ውሽጢ 30 ዓመታት ካብ 20 ሚታዊት ናብ 80 ሚታዊት ክብ ከም ዝመለ ብኣሃዛት ኣሰኒዩ ኣብርሂቡ ዝኽብርኩም ተኸታተልቲ ቤን ቲቪ ንሎሚ ዝበልናዮ መሰናዶና ኣብ ዝወዲና ኣለና ምሳና ስለ ጽናሕኩም ብልቢ ነመስግን በብዘለኹም ሰላም ተመነና